ሻሎም ቤተሰብ እግዚኣብሔር ኣምላኽ ቅዱሳን፣ ከመይ ጸኒሕኩም? ኣነ ሓውኩም ሰላሓዲን እየ። እዚ ዝበለጸ ቃል ንዝበለጸ መዓልቲ ዝብል ፕሮግራምና ካብ ቤተ ክርስቲያን ንክርስቶስ ዝገልጽ ትውልዲ ዓለም ለኻዊ ስቶክሆልም ስዊድን ዝርከብ ዝፍኖ እዩ። ሎሚ ድማ ነዚ መዓልቲ ዝኸውን ናይ ህይወት ቃል ክንካፈል ኢና። ሎሚ እንካፈሎ ቃል ብቁጠባ ንነድየሉ ሓደገኛ መንገዲ ዝብል እዩ። ርኢኹም፣ ገለገለ መንገድታት ኣብ መንፈሳዊ ዓለም እንተ ደየጽኒዕናዮም ኣብ ህይወትና ኣዝዩ ዓቢ ክሳራ ደምጹልና መንገድታት ኣለዉ። ብዙሓት ክርስትያናት ነዞም መንገዲ እዚኦም ከይተረድአና ሸለል ኢልና ስለ ንሓልፎም ብዙሕ ኣብ ህይወትና ክግለጽ ዝግብኦ ንኸይግለጽ ይዓግቱና እዮም። ሎሚ ካብቲ ሓደ ዘካፍለኩም ኣብ ቁጠባኹም ንኸይትዓብዩ፣ ኣብ ቁጠባኹም በቲ ኣብ ውሽጥኹም ዘሎ ናይ ኣብርሃም በረኸት ፍሎው ንኸይትገብሩ፣ ንኸይትፈሱ፣ ንኸይተንጀርብቡ ዝዓግተና ነገር እንታይ እዩ ክነግረኩም እየ። መጽሓፍ ክዛረብ ከሎ ምሳሌ 11:24 ከም ዝብል፣ ገለ ይብትን እሞ ይውሰኸሉ፣ ገለ ኸኣ ብዘይግባእ ይቁጥብ፣ ኣዝዩ ኸኣ ይነዲ ኢሉ። ዝገርም ነገር እዩ። ረእይዎ፣ ገለሲ ኢሉ ይብትን እሞ ኢሉ ይውስኸሉ። እዚ ማለት እቲ ዝህብሲ መሊሱ ይውስኸሉ ብለና ኣሎ። ገለ ግን ኢሉ ብዘይግባእ ይቁጥብ ኢሉ፣ ኣዝዩ ኸኣሲ ይነዲ ኢሉ። ኣይገርመኩምን? እቲ እንዳሃበ ኣዝዩ ይውስኽ፣ እቲ እንዳቆጠበስ ኣዝዩ ይነዲ። እዚ ማለት ኣብ መንግስቲ ኣምላኽ ዓበይቲ ወሃብቲ ደኣ እምበር ቆጠብቲ ይኮኑን። እንተ ደኣ ኣዚና ቆጠብቲ ኮይና፣ ናይ ምሃብ ልምዲ ዘይብልና እንተ ደኣ ኮይኑ፣ ካብቲ ሓደ ዝዓበየ ናይ ዕቤትና፣ ናይ ፕሮስፔሪቲ፣ ናይ ብልጽግናና፣ ናይ በረኸትና መንገዲ ኢና ንዓጽዎ ዘለና። ምኽንያቱ እንተ ደኣ ዘይንህብ ኮይና፣ ናትና ነገር ናይ ምቕጻል ዓቕሙ ክህረም እዩ ዝጅምር። ብኻልእ ኣዘራርባ፣ ኣብ ናትኩም ቁጠባ ህይወት እንተ ደኣ ክትርኢ ትደልዩ እንተ ደኣ ኮንኩም፣ ንቁጠባኹም ቀጻልነት ከም ዘለዎ ከተረጋግጹ ትደልዩ እንተ ደኣ ኮንኩም፣ ካብቲ ሓደ ኣብ ኢድኩም ንዝኣቱ ከም ዝቕጽል ዝገብሮ ካብ ኢድኩም ዝወጽእ እዩ። እዚ ማለት እንተ ደኣ ኣብ ነፍሲ ወከፍ ናብ ኢድኩም ዝኣቱ ካብኡ ድማ ዝወሃብ ዝወጽእ እንተ ዘይብልኩም ኮይኑ፣ ድሕሪ ዝተወሰነ ግዜ ናትኩም ቁጠባ ኣብ ሓደጋ እዩ። ጸላኢ ንኽሃርሞ ኣብ ሓደጋ እዩ። እንተ ደኣ ካብቲ ኣምላኽ ዝበኩም ካብኡ ንዕሽር ዘይተውፅኡ ኾንኩም፣ ካብቲ ኣምላኽ ዝበኩም ካብኡ ንድኻታት ዘይትህቡ ኾንኩም፣ ካብቲ ኣምላኽ ዝበኩም ካብኡ ንመንግስቲ ኣምላኽ ዘይትዘርኡ እንተኾንኩም፣ ካብቲ ኣምላኽ ዝበኩም ካብኡ በቲ መንፈስ ቅዱስ ዝመርሐኩም ጌርኩም ክርድኡ ዘለዎም ሰባት ዘይትረድኡ እንድሕር ኮንኩም፣ ብቁጠባኹም ንኣሽቱ ኢኹም ክትኮኑ። ርኢኹም፣ ናይ መንግስቲ ኣምላኽ ዓቕሚ ናይ ቁጠባ ኣብ ናትኩም ባንክ ኣይረኣይን እዩ። ንምንታይ ተተባሃለ፣ ካብ ርእስኹም ሓሊፍኩም ንኻልእ ዘይትነብሩ ሰባት ስለ ዝኾንኩም። እቶም ንርእሶም ጥራሕ ዝነብሩ ካብ ንርእሶም ዝኸውን ነገር ኣይወፁን እዮም። እቶም ንብዙሓት ዝነብሩ ግን ንብዙሓት ዝኸውን ነገር ከዓ ናብኦም ክመጽእ ይጅምር። ስለዚ ንቁጠባኹም ኣብዚ በፂሕዎ ዘሎ ደረጃ ጠጠው ኣቢልዎ ዘሎ ዘይምሃብኩም እዩ። እቲ ሓደገኛ መንገዲ ኣንጻር ቁጠባና ዝሰርሕ ዘይምሃብ እዩ። ወሃብቲ ኩኑ ብሩኻት፣ ወሃብቲ ኩኑ። ንኻልኦት ምንባር ተላመዱ፣ ንኻልኦት ምትራፍ ተላመዱ። ብኣኹም ደው ዝብሉ ይሃልዉ። ኣብ መንግስቲ ኣምላኽ ዘርኢ ምዝራእ ተላመዱ። ኣብ መንግስቲ ኣምላኽ ንዕዮ መንግስቲ ኣምላኽ ኢድኩም ምዝርጋሕ ተላመዱ። እዚ ነገር እዚ ንዓኹም እዩ ትበረኸት። መጽሓፍ ክዛረብ ከሎ ምሳሌ 11:26 ከምኡ ኢሉ፣ ነቲ እኽሉ ዝዓቁር ሰብሲ ኢሉ ህዝቢ ይረግሞ ኢሉ፣ በረኸት ግና ኢሉ፣ ኣብ በረኸት ግና ርእሲ እቲ ኩሉ ዝሸይጥ ይዓስል ኢሉ። ርኢኹም፣ በረኸት ኣብቲ ዝህብ እዩ ዝዓስል፣ በረኸት ኣብቲ ዝዘርእ እዩ ዝዓስል። ብሓቂ በረኸት ኣብ ህይወትኩም ፍሎው ክገብር ክፈስስ ትደልዩ እንድሕር ኮንኩም፣ ንዕኡ ዘፍስስ መንገዲ መሓዝ ተላመዱ። እወ ብክርስቶስ ብሩኻት ኢና፣ ግን በረኸትና በየን እዩ ዝግለጽ እዩ ትሕቶ። ካብቲ ሓደ እቲ ብክርስቶስ ረኺብናዮ ዘለና በረኸት ሃፍቲ ዝግለጸሉ ዝፈሰሉ መንገዲ ምሃብ እዩ። ኦሬዲ ዘይምሃብና ምልክት ናይ ድኽነት ኣእምሮ ከም ዘለና መረጋገጺ እዩ። ምኽንያቱ ናይ ድኽነት ኣእምሮ ዘለዎም ሰባት ኩሉ ግዜ የብለይን ዝብል ርእሲ ስለ ዘለዎም ምቁጣብ ጥራሕ እዮም ዝፈልጡ። እቶም ሃፍታማት ኢና ኢሎም ዝኣምኑ ግን ኣኺሉ ዝተርፍ ኣለኒ ዝብል ኣተሓሳስባ ስለ ዘለዎም ኩሉ ግዜ ንኻልኦት እዮም ዝዝርግሑ። እዚ ማለት እንተ ደኣ ዘይትቡ ኾንኩም ናይ ድኽነት ኣእምሮ ኣለኩም። ድኽነት ኣብ ሕፅረት ገንዘብ ኣይኮነን፣ ድኽነት ኣብ ኣተሓሳስባ እዩ። እንተ ደኣ ናባኹም ካብ ዝመጽእ ዕሽር ከተውፅኡ ትፈርሑ እንተ ደኣ ኾንኩም ናይ ድኽነት ርእሲ ኣለኩም። ርኢኹም፣ እዚ እምሮ እዚ ድማ ናባኹም ዝመጸ እንተመጸ ከም ዝበክል እዩ ክገብሮ። ዋይ ተተባሃለ ጌጋ ዝኾነ ኣተሓሳስባ ስለ ዘለና። ስለዚ መታን ናትና ቁጠባ ከምቲ ኣምላኽ ዝደልዮ ክፈስስ ክዓቢ ንብዙሓት ከነንጀርብብ ኣብታ ዘላትኩም ንኻልኦት ምሕሳብ ተላመዱ። ኣብታ ዘላትኩም ንኻልኦት ምርዳእ ተላመዱ። ንድኻታት ምሃብ ተላመዱ። ንድኻታት ምሕጋዝ ተላመዱ። ኣብ ናትኩም ቁጠባሲ ኣብቲ ፕላን ቤተሰብኩም ጥራሕ ኣይተእትዉ፣ ካልኦት ከዓ ኣእትዉ። መጽሓፍ ክዛረብ ከሎ ከምዚ ኢሉ ኣሎ። ካልኣይ ቆሮንጦስ 9:6፣ "ግና ኸ እዚ እብል ኣለኹ፣ እቲ ቆጢቡ ዝዘርእ ቆጢቡ ይዓጽድ፣ እቲ ብበረኸት ዝዘርእ ግና ብበረኸት እዩ ዝዓጽድ።" ርኢኹም? ብበረኸት እንተ ደኣ ዘሪእኩም ብበረኸት ድማ ክትዓጽዱ ኢኹም። ቆጢብኩም እንተዘሪእኩም ከ ቆጢብኩም ድማ ክትዓጽዱ ኢኹም። እዚ ማለት ዕቤት ናትኩም ዝውሰን ብዘርእኹም እዩ። ኣምላኽ ዘርኢ እዩ ዝበና። ንዘርእና እንተበሊዕናዮ ክመውት እዩ ቁጠባና። ንዘርእና እንተዘሪእናዮ ግን መሊስና ክንዓቢ ኢና። ምኽንያቱ ዘርኢ ኣይብላዕን እዩ። ብዙሓት ክርስትያናት ንናትና ቁጠባ ሞት ነእትወሉ ዘለና ክዝራእ ዝግብኦ ስለ ንበልዖ እዩ። ክወሃብ ዝግብኦ ስለ ንሕዞ እዩ። ኣብ ህይወትኩም ክትጥንቀቑለን ዘለኩም ነገራት ክነግረኩም። ቀዳማይ ዕሽርኩም ኣይትሓዝዎ፣ ስደድዎ ቀልጢፍኩም። ካልኣይ ዘርእኹም ኣይትብልዕዎ፣ ዝርእዎ ተቐላጢፍኩም። ስለዚ መጽሓፍ ቅዱስ ከምዚ ኢሉ ካልኣይ ቆሮንጦስ 9:10፣ "ግና ኸ እቲ ንዘራኢ ዘርእን መግቢ ዝኸውን እንጌራ ዝዕድል ንሱ ዘርእኹም ክዕድለኩምን ከበርክተልኩምን ንፍረ ጽድቅኹም እውን ከብቁሎ እዩ።" ርኢኹም? እቲ ንዘራኢ ዘርኢ ኢልዎ። እግዚኣብሔር ነቲ ዝዘርእ ሰብ ዘርኢ እዩ ዝዕድል። ኣብ ዘርእኻ ግን ዓበይቲ ሃፍትታት ተቐሚጦም ኣለዉ። ዘርኢ ኣብ ኢድ ከሎ ንእሽተይ እዩ፣ ናብ መሬት ምስ ተዘርአ ግን ብዙሕ እዩ ዝኸውን። ስለዚ እቲ ዝበዝሐሉ መንገዲ ነቲ ብኢድኩም ዘሎ ኣብ ትኽክለኛ ስፍራ ምስ ትዘርእዎ እዩ። ንስኹም ብክርስቶስ ብሩኻት ኢኹም። ንስኹም ብክርስቶስ ሃፍታማት ኢኹም። ንስኹም ናይ ኣብርሃም ዘርኢ ኢኹም። ስለዚ ኩሉ ግዜ ወሃብቲ ኩኑ። ሻሎም።